ሰላማት ናይ ኢደ ጨጥሪ ፊልምስ ተኸታተልቲ፣ ብዝሓለፈ ዘርኢ ወዲ ተባዕታይ ብኸመይ ይፈሪ ልብል ርኢና ኔርና። ኸዚ ከዓ ዘርኢ ወዲ ተባዕታይ ኣብ እዋኑ ብተፈጥራዊ መንገዲ ተለይ ኣፍሲስናዮ እንታይ ይፍጠር ዝብል ክንርኢ ኢና። ክሳብ መጨረሻ ሰናይ ምክትታል። ዘርኢ ወዲ ተባዕታይ ኣብ ኣካላት ወዲ ተባዕታይ ክፍጠር ከሎ ኣብ ኤፒዲቲሙስ ይኽዘን እሞ ትኽክለኛ ግዜ ክለቅቕ ይጽበ። እንተኾነ ግን ሓንጎል ሃንደበት ምፍሳስ ዘርኢ ወዲ ተባዕታይ ደው ከብል ትእዛዝ እንተኣውጺኡ እዞም ታድፖላት ንድሕሪት ክውገዙ ክግደዱ እዮም። ገሊኦም ኣብ ቫስ ዲፈረንስ ክጸንሑ ከለዉ፣ ገሊኦም ድማ ናብ ኤፒዲዲሞስ ተመሊሶም ዝቕጽል ዕድል ክጽበዩ ይኽእሉ። ዘርኢ ወዲ ተባዕታይ ንነዊሕ እዋን ምዕፋን ንናይ ወዲ ተባዕታይ ስርዓት ምፍራይ ጽቡቕ ኣይኮነን። እቲ ዝተዓፈነ ዘርኢ ወዲ ተባዕታይ ኣብ ቫስ ዲፈረንስ ኤፒዲዶሚን ይእከብ። ቀስ ብቀስ ጸቕጢ እናወሰኸ፣ እዚ ድማ ነድሪ ከስዕብ ይኽእል። ዋላ እውን ብቀጥታ ንጾታዊ ስራሕ ክጸልዎ ይኽእል። እዚ ከም ጽቡቕ ዝሰርሕ ማሽን ምዕንቃፍ እዩ። እዚ ድማ ምስ ግዜ ምብልሻው ዘይተርፍ እዩ። ብተወሳኺ ንነዊሕ እዋን ዘርኢ ወዲ ተባዕታይ ዘይምፍሳስ እውን ደረጃ ጥዕና ዘርኢ ወዲ ተባዕታይ ከጉድልን ጽሬቱ ክቕንስን እዩ። ስለዚ ካብቲ በብወገኑ ናይ ምዕቃብ ጥዕና ስርዓት ምፍራይ ዘርኢ ወዲ ተባዕታይ ብእዋኑን ብተፈጥሮኣዊ ኣገባብን ምፍናው ዝያዳ ርትዓዊ ምርጫ እዩ። ዘርኢ ወዲ ተባዕታይ ኣብ እዋኑ ብተፈጥሮኣዊ መንገዲ ዘይምፍሳስ እንታይ ከም ዘስዕብ ርኢና ኢና። ቀጻሊ ከዓ ናይ ውልደትካ ፕሮሰስ እንታይ ከም ዝመስል ክንርኢ ኢና። ሰብስክራይብ ዘይገበርኩም እዚ ብ3D ኣኒሜሽን ዝተሓገዘ ዝገርም ትምህርቲ ከየምልጠኩም ሰብስክራይብ፣ ላይክ፣ ኮመንት ብምግባር ናይ ኢደ ጨጥሪ ፊልምስ ቤተሰብ ይኹኑ። ዋን ፒስ።